ቤተይ፣ በጃኺ እባ ንዓይስ ከምኡ ኣይትበልኒ። ፈትየ ድየ ኣነኸ? ፈትየ? ገነተይ ንኸይትፍለየኒ ኣብ ጎንኺ ኮይነ ዝከኣለኒ ጻዕርኩ እንድየ። ጽዒርካ እወ። ንኽትሞተልካ ደኣ ዝከኣለካ ጌርካ። ኮይኑልካ ኸኣ። ገነተይ ካብ ጎነይ ተፈልያ ኣነ ዘኽታም ከም ዝኸውን ጌርካኒ። ስለዚ ኩሉ ነገር ሰሚሩልካ። ስለዚ በጃኻ ሓዘነይ ኣኽለኒ፣ በጃኻ ኣውፀለይ። ከመይ ጌርካ ከምኡ ትብለኒ? ግደፍ እባ በጃኻ ኣብ ሓጢኣት ኣይትእተዊ። ኣነ ከምኡ ክገብር ኣይክእልን እየ። ንስኻ ናይ ብሌን ጉዳይ ተወዲኡ እንድሕር ትብላ ኮይንካ፣ ሓድሽ ዘይተወደአ መርድእ ናይ ሓብትኻ ክስምዓካ እየ። በጃኻ እባ በጃኻ፣ እዚ ናይ ሰይጣውንቲ ስራሕ ንግደፎ። ኩላትና ኣብ ሓደጋ ወዲቕና እሞ እንታይ እዩ ትርጉም ዘለዎ? ኣይቋርጾን እየ። እቲ ዝመጸና ሓደጋ ክጽበዮ እየ። ኣነ ድሕሪ ብሌን ዋላ ሓንቲ ህይወት ትበሃል የብለይን። ሓራይ እንታይ ኢኻ ትብለኒ ዘለኻ ንዓይ? ዝብለካ ዘለኹ ሰሚዕካኒ። ንብሌን ኣፍቃሪኣ ሲራክ እዩ ዝበሃል። መን ሲራክ ማለት እዩ? ሲራክ ደኣ እሞ እዚ ንዓኺ ኣፍቃሪኺ ዘሎ ማለት እዩ። ኣቲ እንታይ ክትብሊ ዘለኺ? እምበር ዶ ትዛረብዮ ዘለኺ ርድኣኪ ኣሎ እዩ? እወ ርድኣኒ ኣሎ። ሲራክ ናይ ነዊሕ ግዜ ዝነበረ ኣፍቃሪኣ ንብሌን እዩ። ሕጂ ኸኣ ምሳኺ ዘውር ኣሎ። ምስ ብሌን እንታይ ርክብኩም? እንታይ? ኣይትሰንብድ ሲራክ። ምስ ብሌን እንታይ እዩ ርክብኩም? ግን ብሌን ደኣ መን እያ? ብሌን፣ ብሌን። ጽቡቅ ጌርካ ትፈልጣ ኢኻ። እሞ ሉሊያይ፣ ኣይተረድኣንን እኮ። ሲራክ። ርሓቕለይ እስኪ። እንታይ ጌርካ ሲራክ? ባዕልኺ ትፈልጢ? ስዲ።